በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መንፈሳዊ ጻውዒት ንኹልኹም ናይ ኦርቶዶክስ ተዋህዶ ሃይማኖት ኣመንቲ ኣብ ርእሰ ከተማ ሽረ እንዳስላሴ ቀበሌ 03 ዝርከብ ንከተማና መፀውዒ መበገሲ ዝኾነ ታሪኻዊ ገዳም ታሕታይ እንዳስላሴ ቅድስት ኪዳነ ምሕረት ወኣቡነ ኣረጋዊ ቤተ ክርስቲያን ነቲ ከተማ ዘማእኸል ዝስራሕ ዘሎ ደረጅኡ ዝሓለወ ዘመናዊ ህንፃ ብሳላ ተሳትፎ ህዝበ ክርስቲያን ናብ ናይ ምዝዛም ገጹ ተቃሪቡ ብምህላው እንኳዕ ደስ በለና ደስ በለኩም እናበልና። ሓደራ ደቀይ ኩልኹም ኣብ ውሽጢ ዓዲ ዘለኹም ኣብ ወፃእ ዘለኹም ነዚ ሚድያ ትሰምዑ ኩልኹም ሓገዝኩም ንኽተወፍዩ ነቲ ዝተጀመረ ህንፃ ኣብ መፈፀምታ ንኽበፅሕ 50 ለሚን ሓደ ሰብ ሸኽሚ እዩ ን50 ሰብ ግን ገይፁ እዩ ከም ዝበሃል መድረኽ ምትእኽኻብ እቶት ማለት እውን ቴሎቶን ስለ ዘዳለና ዕለት 14 ታሕሳስ 2018 ዓ.ም ናይ ቅድሚ ሰዓት ኣብ ከተማ ሽረ እንዳስላሴ ቀበሌ 03 ዝርከብ ናይ ምስካበ ሰማዕታት ታሕታይ እንዳስላሴ ቤተ ክርስቲያን ተረኺብኩም ድጋፍ ክትገብሩልና በአካል ምርካብ ዘይከኣልኩም ድማ በቲ ኣብ ስክሪን ዝተለጠፈ ቁፅርታት ሒሳብ ባንክና ኣታዊ ብምግባር ስም ኣጋእዝተ ዓለም ስላሴ ብስም ኣዴና ቅድስት ድንግል ማርያም ብስም ኣቦና ኣቡነ ኣረጋዊ በረከት ክትሳተፉ ብኽብሪ መንፈሳዊ ጻውዒትና ነቕርብ። ናይ ትገዳም ሰበካ ጉባኤን ኮሚቴ ኣስራዕቲ ህንፃን